ሰላም ሰላም፣ ከመይ ትኾኑ? ሎማዓንቲ ከዓ በዚኣ ቪድዮ መፅየ ኣለኹ። እዚ ብዚኣ ስእሊ ትሪእዎ ዘለኹም ሰብ እሸቱ መለሰ ይበሃል። ኣብ ኢትዮጵያ ካብቶም ፍሉጣት ኮሜድያን፣ ዩቲዩበር፣ ብዙሕ ታሽሙ ዘለዎ ሰብ እዩ፣ ተፈላጢ እዩ። ኣብ ሓንቲ ኢንተርቪው ክዛረብ ከሎ ዝሰማዕክዎ ደስ ስለ ዝበለኒ ንዓኹም ከዓ ከካፍለኩም ስለ ዝደለኹ እየ መፅየ። ኣብዛ ኢንተርቪው እንታይ ክብል ሰሚዐዮ? ቅድም ኮሜድያን ምዃኑ ወይ ኣብዚ ዩቲዩብ ስራሕ ምጅማሩ ኣብ ካልእ ትካል ተቆፂሩ ዝሰርሕ ነይሩ። ኣብቲ ተቆፂሩ ዝሰርሓሉ ዝነበረ ትካል ደሞዙ 1500 ብር እዩ ነይሩ። ካብኡ ካብቲ 1500 ብር ነዲኡ ይልእኸላ። እዚ ክገብር ዝረኣዮ ሓደ ወዲ፣ "ከመይ ጌርካ ካብዚ ቆሪፅካስ ትልእኸላ ኣለኻ? ንባዕልኻ ከማን ኣይኣኽለካን እዩ። ቁሩብ ስራሕ እሞ ድሓር ዝሓሸ ደሞዝ ክትክፈል ምስ ጀመርካ ትሰደላ" ይብሎ እቲ ወዲ። እቲ እሸቱ ዝመለሰሉ መልሲ እዩ እቲ ዝገረመኒ ወይ ከዓ ይጠቅም ኢለ ዝሓሰብክዎ። ኣነስ ኢሉ፣ ሕጂ ካብዛ ዝረኸብክዋ እንድሕር ደይልኢኸላ ነደይ፣ ምናልባት ድሓር ኣብቲ መኪና ክገዝኣላ ዝኽእል እዋን ዘየላ ተኾነትከ? ምናልባት ኣብቲ ገዛ ክገዝኣላ ኣብ ዝኽእለሉ ደረጃ ኣብ ዝበፃሕኩሉ እዋንሲ ኣደይ ብሂወት እንተዘየላኸ ኢሉ እዩ መሊሱሉ። ሕጂ ካብዚኣ እንታይ ኢና ንመሃር? ሕጂ ኣብዛ ሰዓት እዚኣ ንወለድኹምሲ እንታይ ኢኹም ክትገብሩ ትኽእሉ? ወይ እንታይ ኢና ክንገብር ንኽእል? እታ ዝቐለለት ቴሌፎን ምድዋል እያ። ደውሉ። መዓስ? ሕጂ። ክትሰድሎም ትደልይዎ ገዛ ዲኹም ክትሰርሑሎም? ገዛ ኣብ ክትሰርሑሎም ትኽእሉ ትሰርሑሎም። ሕጂ ግን ቡን መግዝኢ ድኾኖም ክትልእኽሎም ትኽእሉ ተኾንኩም እሳ ስደዱሎም። እታ ሕጂ ክትገብርዋ ትኽእሉ ንሳ ግበሩ። ድሓር ደሞዘይ እኹል ምስ ኮነ፣ ድሓር ከምዚ ምስ ኮነ፣ ድሓር ከምዚ ምስ ኮነ ኣይትበሉ። ግዜ ጠጠው ኢሉ ስለ ዘይፅበ። ብሩኽ መዓልቲ።